Hello ፑንት ፋሚሊ፣ how's it going? ሰላም ጥዕና ሃበለን ፑንት ፋሚሊ። ያው ናይ ሓለፈ ለሰና ብጣዕሚ ጽቡቓት ትምህርቲ፣ ጽቡቓት ኮመንታት ኢኹምና ኢኹም። Thank you very much፣ ብጣዕሚ ይመስግን። እና ኣብ ኮመንት ካብ ዝጸሓፍኩምና ሓደ ነገር እንታይ እዩ? ብዛዕባ verb to have ክንምሃር ንደሊ ኢና፣ ብዛዕባ verb to be ክንምሃር ንደሊ ኢና፣ ብዛዕባ verb to do ክንምሃር ንደሊ ኢና ብለልኩሞ መንገዲ ሎማዓንቲ verb to have ቅልል ብለለን ብጣዕሚ ክርደእኩም ብልኽእል መንገዲ ሒዘልኩም መፂአ ኣለኹ። ንስኻትኩም እስካብ መጨረሻ ብምክትታል ቢሮ ደብተር ሒዝኩም ብምክትታል ፍልጠትኩም ክተዕብዩ እየ ዝምዕደኩም። እና ላብ ክላስና፣ are you ready? Let's get started። ንጀምር። መጀመርያ ኣክቹዋሊ ክንፈልጦም ዝግበአና ፕሮናውን ዝበሃል እዩ። ፕሮናውን ማለት ክንዲ ስም ማለት እዩ። ፕሮናውን ክንዲ ስም እና ፕሮናውን ከዚ ንኣብነት ሳብጀክት ካልኦትን እኒኦና። So ፕሮናውን ማለት ኣብ ክንዲ ስም ተኪኡ ዝኣቲ፣ ናይ ሰብ ስም ክኾን ይኽእል እዩ፣ ናይ ነገራት ስም ክኾን ይኽእል እዩ። ንኡ ተኪኡ ዝኣቲ እንታይ ይበሃል? ክንዲ ስም ፕሮናውን ይበሃል። ኣብኣቶም ውሽጢ እንታይ እኒኦ? ፐርሰናል ፕሮናውን ይበሃል እኒኦ። ፐርሰናል ፕሮናውን እና ካብዞም ፐርሰናል ፕሮናውን ሳብጀክት እኒኦና። እዞም ሳብጀክት እዚኦም ብጣዕሚ ወሰንቲ እዮም፣ ኣብ ኩሉ ነገር ዝኣትዮም። ኣብ መጀመርያ I። I ማለት ኣነ ማለት እዩ። I ኣነ ማለት እዩ። You ንስኻ፣ ንስኺ፣ ንስኻትኩም፣ ንስኻትኽን ልማለት ተደሊና እንታይ ንብል? You ንብል ኣለና። We፣ we ማለት ንሕንና። We ንሕና። ኣነ ለለኹሉ ካልኦት ምሳይ ለለውዎ ነገር እንታይ ንብል? We ንብል ኣለና ማለት እዩ፣ ንሕና። They፣ they ንሳቶም። ካብ ሓደ ብላዕሊ ዝኾነ ነገር እንታይ ንብሎ? They ንሳቶም። ንነገራት ክኾን ይኽእል እዩ፣ ንሰብ they ንሳቶም ንብል ኣለና። He፣ he ማለት third person ይበሃል። እዚ third person ሳልሳይ ሰብ ማለት እዩ። I ኣነ፣ you ንስኻ፣ ንሱ ክብል ተኾይነ he ይብል ኣለኹ ማለት እዩ። He። She ተይለ she ንሳ፣ she ንሳ ይብል ኣለኹ። It፣ it ንሳ፣ ንሱ፣ ንነገራት it ንብል ኣለና ማለት እዩ። እዚኣቶም ሳብጀክትና እዮም። እዚኦም ሳብጀክት እዮም። እዚኦም ተጠቒምና ካሊእ ቨርብ ለወስኽና ኢና ንኽእል ኣለና ማለት እዩ። So ኣብዚኣቶም verb to have፣ verb to have ማለት ኣለኒ፣ ኣለኒ፣ ኣነ ከምዚ እኒኤኒ ክብል ተኾይነ verb to have እየ ዝጥቀም። ወይ ንኾነ ነገር ትውንን እንተለኹ ናየ እዩ፣ ኣለኒ፣ ኣለና፣ ኣለዎ ክንብል ተኾይና እንታይ ንጥቀም ኣለና? Have ወይ has ኢና ንጥቀም። So have ንጥቀመሎም ኣብ ምንታይ ምንታይ ይመስለኩም? Have ንጥቀመሉ ኣብ I have እየ ዝጥቀም፣ I have ይብል ኣለኹ ማለት እዩ። We have እየ ዝጥቀም፣ we have ኣለና ይብል ኣለኹ ማለት እዩ። They፣ they have ኣለዎም ይብል ኣለኹ። So has እኒኣትና፣ have ና has ስለ ዝኾና has እውን ኣብ ምንታይ ምንታይ ንጥቀመለን? ኣብ ሳልሳይ ወገን፣ ንኣብነት እሱ፣ እሱ ኣለዎ ክብል ተኾይነ he has፣ he has ይብል ኣለኹ። እሳ ኣለዋ፣ she has፣ she has። Alright፣ ንነገራት ተኾይኑ it has፣ it has ይብል ኣለኹ ማለት እዩ። It has ይብል ኣለኹ። እና ኸዚ ኤግዛምፕል ብቐሊሉ ከርእየኩም እዩ። I have፣ you have፣ we have፣ they have፣ she has፣ it has ተጠቒምና ከመይ ጌርና ሰንተንስ ክንሰርሕ ንኽእል፣ እዚኣቶም ብምጥቃም ሓሳብ ክንሰርሕ ኢና ማለት እዩ። Alright፣ so ናብ መጀመርያ ኣነ ኣለኒ ክብሎም ዝኽእል ነገራት እኒአው። So መኪና ኣለትኒ ክብል ተኾይነ I have a car፣ I have a car። ኣነ ሕልሚ ኣለኒ፣ I have a dream፣ I have a dream። ኣነ ሕልሚ ኣለኒ። Alright፣ ኣንሕና እቅድ ኣለና ክብል ተኾይነ፣ ኣሕና እቅድ ኣለና። We have a plan፣ we have a plan። ኣንሕና እቅድ ኣለና፣ we have a plan ይብል ኣለኹ። ንስኻ ኣለካ ክብል ተኾይነ፣ so you have a talent፣ you have a talent ኢለ እስኻ ወይ እስኺ ክእለት ኣለኪ፣ ብቕዓት ኣለኪ ክብል ተኾይነ you have a talent ይብል ኣለኹ። እሱ ሕልሚ ኣለዎ ክብል ተኾይነ እንታይ እዩ? He has a dream፣ he has a dream። እሱ ሕልሚ ኣለዎ። Alright፣ እሳ ናይ ምስኣል ክእለት ኣለዋ ክብል ተኾይነ she has a talent for painting፣ she has a talent for painting ማለት እሳ ናይ ምስኣል ክእለት ኣለዋ፣ እሳ ናይ ምስኣል ተውህቦ ኣለዋ ክብል ተኾይነ she has a talent for painting። It ከም ዝበልኹም it ንነገራት። ራይት? ልነገራት ንጥቀመሉ እዩ። It. So it has a nice design. So it ነገራት ስለ ዝኾነ ጽቡቕ ዲዛይን ኣለዎ ክብል እንተኾይነ፣ it has a nice design. It has a nice design. ጽቡቕ ዲዛይን ኣለዎ፣ ጽቡቕ ማዕርግ ኣለዎ ማለት እዩ። So እዚኣቶም ሃሙ ለበልና ክንጥቀመሎም ንኽእል ኢና። So ኸዚ እዚኣቶም ፕሬዘንት ቴንስ ኢና ርኢና ኔና። So ፕሬዘንት ቴንስ ዘይኮነ ፓስት ቴንስ ክንርኢ ኢና ኸዚ። ፓስት ቴንስ I have ነበረ፣ እንታይ ይኾን ኣሎ? I had ይኾን ኣሎ። I had ነይርኒ፣ ነይርኒ። So ሕልሚ ኣለኒ ክብል እንተኾይነ I have a dream ንብልኩ ነይረ። ኸዚ ፓስት ቴንስ ክገብሮ እንተኾይነ እንታይ ኢለ ኣለኹ? I had ይብል ኣለኹ። I had. So I had ስብሰባ ነይርኒ ክብል እንተኾይነ እንታይ ይብል ኣለኹ? I had a meeting. I had a meeting. ስብሰባ ነይርኒ። I had a meeting. ንስኻ መኪና ነይራትካ ክብል እንተኾይነ you had a car. You had a car. መኪና ነይራትካ። We had homework. We had homework. We had homework. ገዛ ዕዮ ነይርና ክብል እንተኾይና we had homework ይብል ኣለኹ። ንሳቶም ባይስክል ነይራቶም። They had a bicycle. They had new bicycle. ንሳቶም ባይስክል ነይራቶም፣ ብስክሌታ ነይራቶም ክብል እንተኾይነ they had a bike. They had a bike ይብል ኣለኹ። He had a dream. ሕልሚ ነይርዎ፣ ራእይ ነይርዎ። He had a vision. He had a vision. She had a talent for painting. She had a talent for painting. እሳ ናይ ምስኣል ተውህቦ ነይርዋ። እሳ ናይ ምስኣል ተውህቦ ነይርዋ። She had a talent for painting ይብል ኣለኹ። It had a nice design. It had a nice design. ጽቡቕ ዲዛይን ነይሩ ማለት እዩ። ጽቡቕ ዲዛይን ነይርዎ ክንብል እንተኾይና it had a nice design ይብል ኣለኹ። ካብኡ ብተወሳኺ have፣ has ካብ ካሊእ ሃመይ ጌርና ክንጥቀመሉ ንኽእል ተልኩምኒ፣ መብዛሕትኡ ሲንጉላር ማለት ኣብ ዝሓለፈ ክላስና ከም ዝረኣናዮ ሲንጉላር ማለት ነጸላ ንሓደ። ኸዚ everyone፣ everybody፣ ሮቤል፣ the dog ልብሉ እዚኣቶም እንታይ እዮም? ሲንጉላር እዮም። So everyone እንተልና ኩሉ ሰብ ማለት እዩ፣ everyone። So everybody ኩሉ ኣካል ማለት እዩ። እና እዚኣቶም ሲንጉላር እዮም ዝምደቡ። እዚኣቶም እንታይ ንጥቀሙ መሲልኩም? Has። So everyone has a dream. Everyone has a dream. ኩሉ ሕልሚ ኣለዎ። Everyone has a plan. ኩሉ እቅድ ኣለዎ። Everyone has a plan. ኩሉ እቅድ ኣለዎ። So everybody has a wish. ኩሉ ትምኒት ኣለዎ። Everybody has a wish. So ሮቤል has a car. ሮቤል ማኪና ኣለዎ። ሮቤል has a cat. ሮቤል has a cat. ሮቤል ድሙ ኣለቶ ማለት እዩ። ሮቤል has a cat. Alright, so the dog has a red color. The dog has a red color. እዚ ከልቢ ወይ እዛ ከልቢ ቀይሕ ከለር ኣለዋ። እና እዚኣቶም እኒኡና። ካብኡ ብተወሳኺ እንታይ እዩ? You, we, the girl, the children እና ሮቤል and ኢማ ተልና ካብ ክልተ ብላዕሊ ትኾኑ ተለዉ፣ so ካብ ክልተ ብላዕሊ ዝኾነ ነገር እንታይ ንጥቀም? Have ንጥቀም ኣለና። ኣብ ፕሉራል እንታይ ንጥቀም ኣለና? Have ንጥቀም ኣለና። ኣብ ሲንጉላር has ንጥቀም ኣለና። So ፕሉራል ንብልናዮም you ንሓደ ሰብ you ኢና ንብሎ፣ ንክልተ ሰብ you፣ right? ንሰለስተ ሰብ ብዙሓት you ኢና ንብሎ። እና እዚ እንታይ እዩ? ፕሉራል እዩ። We ኣንሕና፣ ኣነይ ካልኦት ሓዊስና እንታይ ንበሃል ኣለና? We ንበሃል ኣለና። So we ክንብል እንተኾይና እንታይ ንጥቀም ኣለና? Have ንጥቀም ኣለና፣ ፕሉራል ስለ ዝኾነ። The girl ይኸውን ኺለ s ወሲኸላ እኒኹ። The girls. So the girls እዘን ኣዋልድ ማለት እዩ። እዘን ኣዋልድ። እዚ እውን እንታይ እዩ? ፕሉራል ስለ ዝኾነ have ንጥቀም ኣለና። The children፣ children እዞም ቆልዑ ማለት ተደሊና እንታይ ንጥቀም ኣለና? Have ንጥቀም ኣለና ማለት እዩ። So the children እዞም ቆልዑ have ንጥቀም ኣለና። ሮቤል and ኢማ። ሮቤል and ኢማ። ሮቤልን ኣማኑኤል ክንብል እንተኾይና ወይ ሮቤልን ኣቤልን ክንብል እንተኾይና እንታይ ንጥቀም ኣለና? Have ንጥቀም ኣለና። ክልተ ስለ ዝኾኑ፣ ፕሉራል ስለ ዝኾኑ have ንጥቀም ኣለና ማለት እዩ። እዚኦም ስራና እንታይ ክንርኢ ደሊ መሲልኩም? ፊውቸር። ፊውቸር ማለት እውን ናይ መጻኢ። ብዛዕባ መጻኢ ተዋግዕ ተሎ ኩሉ ሻዕ እንታይ ይጥቀም? Will እየ ዝጥቀም። So will፣ right? Will have ኢሉ ኩሉ ኩሉ። So I ኢለ will have፣ I will have፣ you will have፣ we will have፣ they will have፣ they will have፣ he will have፣ she will have፣ it will have ይኾን ኣሎ። ኤግዛምፕል ንእሽተን ከርእየኩም። I will have a car። መኪና ክህልየኒ እዩ። I will have a car. Yeah, you will have a car. ንስኻ መኪና ክህልየካ እዩ። You will have a car. We will have a new bike. We will have a new bike. ሓዳሽ ብስክሌታ ክትህልየና እያ። We will have a new bike. They will have a plan. ንሳቶም እቅድ ክህልዮም እዩ። They will have a plan. They will have homework. ንሳቶም ገዛ ዕዮ ክህልዮም እዩ። They will have homework. He will have a meeting. He will have a meeting ተኢለ ንሱ ስብሰባ ክህልዮ እዩ። He will have a meeting. So she will have a plan. ንሳ እቅድ ክህልያ እዩ። It will have a good quality. It will have a good quality ተኢልና ንሱ ጽቡቕ ኳሊቲ ክህልዮ እዩ። ጽቡቕ ጽሬት ክህልዮ እዩ። It will have a good quality ነገራት። Alright፣ ክህልዮ እዩ። It will have ነገራት ክህልዮ እዩ ትብል ተለና ኢና ንጥቀመሉ። So ፖንት ፋሚሊ፣ ከዓ ኸዚ ዝረአናዮ verb to have እዩ። እና ካልእ ሕቶ ተሃልይኩም ኣብ ናይ ኮመንት ሴክሽንና ብምእታይ ደስ ዝበለኩም ክትመሃርዎ ትደልዩ ነገር ተሃልዩ ኣብ ናይ ኮመንት ሴክሽንና ጸሓፉልና። Thank you very much.